ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 10 ለካቲት 2023 ኣብ ዝተዳለወ ዜናታት፣ ኣብ ኢትዮጵያ ሃይማኖታዊ ወጥሪ ዓሪጉላ ኣብ ዘሎ እዋን እገዳ ኢንተርኔት ተገይሩ ምህላው ምግላጹ፣ መንግስቲ ኢትዮጵያ ድሕነት እታ ሃገር ንምርግጋጽ ተሪር ስጉምቲ ክወስድ እየ ኢሉ መግለጺ ምውጽኡ፣ ኦርቶዶክሳዊት ቤተ ክርስቲያን ኢትዮጵያ ንመጠንቀቕታ ሰብ መዚ ጸጥታ ከም ዘይትቕበሎ ምፍላጣ፣ ቤት ፍርዲ ይግባይ እስራኤል ንኤርትራውያን ሓተትቲ ዑቕባ ዝምልከት ዘውጽኦ ሓድሽ ብይን፣ ብዛዕባ እዋናዊ ምዕባለታት ስምምዕ ሰላም መንግስቲ ፈደራልን ትግራይን ኣኼባ ምክያዱን ሰራዊት ፈደራል ብሰላም መቐለ ምእታዎም ምግላጹን፣ ካናዳ ስርዓተ ጥዕናኣ ንምምሕያሽ ኣስታት 150 ቢልዮን ዶላር ክትምድብ ምዃና ምግላጻን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ትማሊ ሓሙስ 9 ለካቲት ናይ ቅድም ፕሬዚደንት ኬንያ ኡሁሩ ኬንያታ ምስ ኣባላት ናይቲ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ፕሬዚደንት ናይጄርያ ነበር ኦሉሰጉን ኦባሳንጆ ዝምራሕ ላዕለዋይ ልኡኽ ሕብረት ኣፍሪቃ ብምዃን ኣብ መስርሕ ሰላም ኢትዮጵያ ብማንዛ ኣኼባ ኣካይዶም። ኣብቲ ኣኼባ ከም ኣካል ናይቲ ብስርዓትን ብዝተዋደደን መልክዕ ሓይልታት ትግራይ ኣጽዋሮም ፈቲሖም ፈደራል ሓይሊ ድማ ስልጣን ክርከብ ዝጽውዕ ብ2 ሕዳር ኣብ ፕሪቶርያ ዝተፈረመ ስምምዕ ዘሎ እዋናዊ ሓበሬታ ዘተ ተገይሩሉ። ኮሚሽነር ፖለቲካዊ ጉዳያትን ሰላምን ጸጥታን ሕብረት ኣፍሪቃ ዝኾነ ባንኮለ ኣዶየ ድማ ኣብቲ ኣኼባ ሰራዊት ፈደራል ኢትዮጵያ ብሰላማዊ መንገዲ ናብ ርእሰ ከተማ ትግራይ መቐለ ኣትዮም ከም ዘለዉ ክገልጽ እንከሎ፣ ሲቪላውያን ኣገልግሎታት ዝኾኑ ናይ መንገዲ ኣየር፣ ቴሌኮሙኒኬሽን ዝርከቦም ሓያሎ ኣገልግሎታት ድማ ቀስ ብቐስ ይጅምሩ ከም ዘለዉ፣ ናብ ተመዛበልቲ ድማ ሰብኣዊ ሓገዛት ይበጽሕ ከም ዘሎ ኣብቲ ኣኼባ ተዛሪቡ። ይኹን እምበር ኣብቲ ዝተዋህበ እዋናዊ ሓበሬታ ኣብ ትግራይ ኣብያተ ትምህርቲ ክሳብ ሕጂ ተዓጽዮም ከም ዘለዉ፣ መነባብሮ ከኣ ጌና ክቡር ከም ዘሎ ሓበሬታ ተዋሂቡ ኣሎ። ተሳተፍቲ ናይቲ ኣኼባ ኣብ መወዳእታ በቲ ዝተረኽበ ምዕባለ ሕጉሳት ምዃኖም ድሕሪ ምግላጽ፣ መንግስቲ ፈደራልን ትግራይን ኣብቲ ብሕብረት ኣፍሪቃ ዝምራሕ መስርሕ ሰላም ኣብቲ ክልል ዘላቒ ሰላም ንምምጻእ ዝገብርዎ ዘለዉ ተወፋይነት ንኢዶም። እስራኤል ንሕቶታት ዑቕባ ኤርትራውያን ንምጽዳቕ ኣብ 2019 ዘቐመጠቶ መዐቀኒታት ምስቲ እስራኤል ንዓለም ለኻዊ ውዕል ስደተኛታት 1951 ተተግብረሉ ኣገባብ ዝሰማማዕ ምዃኑ ንመጀመርታ ግዜ ሓደ ናይ ይግባይ ጥርዓናት ዝከታተል ናይ እስራኤል ቤት ፍርዲ ወሲኑ። እዚ ሓሊፉ ዘሎ ብይን ድማ ኣብ 2010 ናብ እስራኤል ዝኣተዉ፣ ኣብ ኤርትራ እንከለዉ ድማ ካብ ውትድርና ክትሃድሙ ፈቲንኩም ተባሂሎም ኣብ ትሕቲ ቀይዲ ዝኣተዉን ተሳቒናን ዝበሉን 34 ሓተትቲ ዑቕባ ሕቶኦም ነጺግዎ ኣሎ። እቲ 103 ገጻት ዝሓዘ ብይን ካብ ሰራዊት ኤርትራ ምህዳም ዑቕባ ዝግብኦ፣ እቲ ሓታቲ ዑቕባ ብሓቂ ክስደድ ዘገደዶ፣ ከምኡ ድማ እንተዝተሓዝ ነይሩ መቕጻዕቲ ከውርደሉ ዝኽእል ናይ ርእዮተ ዓለም ወይ ናይ ኣይዲዮሎጂ ሸነኽ ምስ ዝህልዎ ጥራይ እዩ ዝብል መርገጺ መንግስቲ እስራኤል ተቐቢሉ። ክሳብ መጀመርታ ዓመተ 2023 ኤርትራውያን ተቐማጦ እስራኤል እታ ሃገር ሓባራዊ ሓለዋ ስለ ዝሃበቶም ሕቶ ዑቕባ ከቕርቡ ኣይክእሉን ነይሮም። መንግስቲ ንውልቃዊ ሕቶታቶም ምምርማር ድማ ትርጉም የብሉን እዩ ዝብል ነይሩ። ግን ሕቶታቶም ክሰምዕ ምስ ጀመረ ናይ ዝበዝሑ ሓተትቲ ዑቕባ ሕቶታት ክንጸግ ተራእዩ ነይሩ እዩ። ሓንቲ ሃርተዝ ትበሃል ማዕከን ዘርጊሓቶ ኣብ ዝነበረት ጸብጻብ ድማ 98.5 ሚእታዊት ናይ ኤርትራውያን ሕቶታት ዑቕባ ብመንጽር እቲ ሓድሽ መዐቀኒታት ድሕሪ ምጽራይ ከም ዝተነጽገ ጸብጺባ ነይራ። መንግስቲ እስራኤል ከኣ ካብ ሰራዊት ኤርትራ ምህዳም ዋላ እውን ርኡይ መቕጻዕቲ ከም ዘለዎ ይፈልጥ እንተኾነ ንዑቕባ ግና መሰረት ኣይኮነን ክብል እዩ ክቃወም ጸኒሑ። መንግስቲ እስራኤል እቲ ዑቕባ ሕቶ ዝህልዎ ኣብ ርእሲ እቲ ምህዳም ፖለቲካዊ ኣረኣእያ ጥራይ እንድሕር ኣለዎ ክብል እዩ ጸኒሑ። እዚ መርገጺኡ ከኣ ይግባይ ተባሂሉሉ ድሕሪ ምጽናሕ፣ ሕጂ እዚ ናይ ይግባይ ቤት ፍርዲ እቲ ናይ መንግስቲ እስራኤል መርገጺ ምስ ናይ 1951 ዓለም ለኻዊ ውዕል ስደተኛታት ዝሰማማዕ ብምባል እዩ ወሲኑ ዘሎ። ይኹን እምበር እቲ ቤት ፍርዲ ኣብ መወዳእታ ብሰንኪ እቲ ብፍሉይ ኣብ ሕማቕ ኩነታት ካብ ዝርከባ ዝተወሰና ሃገራት ዝመጹ ሓተትቲ ዑቕባ ከይሰጉግ ዝኽልክል ናይ ዘይምምላስ ፖሊሲ እስራኤል ኣብታ ሃገር ንነዊሕ እዋን ዝጸንሑ ሓተትቲ ዑቕባ መንግስቲ ምቹእ ፍታሕ ክሓስበሎም ከም ዘለዎ ሓቢሩ። እቲ ቤት ፍርዲ ግና እዚ መንግስቲ ክሓስበሉ ኣለዎ ዝበሎ ምቹእ ፍታሕ ካብ ስልጣን ናይታ ቤት ፍርዲ ወጻኢ ከም ዝኾነ ገሊጹ ኣሎ። ኣብታ ሃይማኖታዊ ወጥሪ እናሓየለ ዝመጻላ ዘሎ ኢትዮጵያ፣ ብዙሓት መልእኽቲ ክለዋወጥሉ ዝመርጽዎ መተግበሪታት ወይ ኣፕሊኬሽናት ገደብ ተገይሩሉ ከም ዘሎ ተገሊጹ። ኔት ብሎክ ዝተባህለ ንርክባት ኢንተርኔት ዝከታተል ኣካል ከም ዝሓበሮ፣ ካብ ትማሊ ሓሙስ 10 ለካቲት ጀሚሩ ኣገልግሎታት ፌስቡክ፣ ሜሴንጀር፣ ቴሌግራምን ቲክቶክን ተገዲቦም ኣለዉ ኢሉ። ብተመሳሳሊ ኣብ ኣዲስ ኣበባ ዝርከቡ ብዙሓት ተጠቀምቲ ኢንተርኔት ነቶም ናይ መልእኽቲ መተግበሪታት ምስ ኢንተርኔት ክራኸብዎም ከም ዘይከኣሉ ይሕብሩ ኣለዉ። ብዙሓት ሰባት ድማ ብVPN ኣቢሎም ከም ፌስቡክ ዝኣመሰሉ መተግበሪታት ማሕበራዊ መራኸቢ ይጥቀሙ ምህላዎም ይሕበር ኣሎ። እቶም ዝተጠቕሱ መተግበሪታት በቲ መንግስቲ ዝውንኖ ወሃቢ ኣገልግሎት ኢንተርኔት ኢትዮ ቴሌኮም ከም ዝተኸልከሉ ኔት ብሎክ ይገልጽ። ኣብ ኢትዮጵያ ናዕብታት ከጋጥሙ እንከለዉ፣ ከምኡ ድማ ሃገራዊ ፈተናታት ኣብ ዝህልወሉ እዋን ኣብ ናይ መራኸቢ ኣፕሊኬሽናት ገደብ ምግባር፣ ሓደ ሓደ ግዜ ድማ ኢንተርኔት ምሉእ ብምሉእ ምዕጻው ልሙድ እዩ። መንግስቲ ኢትዮጵያ ብዛዕባ ምድራት ኣገልግሎታት ኢንተርኔት ዝበሎ ነገር እኳ እንተዘይሃለወ፣ እቲ ስጉምቲ ግን ምስቲ ኣብዚ ቀረባ እዋን ኣብ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ዘጋጠመ ወጥሪ ስዒቡ ክኸውን ከም ከም ዝኽእል ይግመት። እዚ ኣብ ኣገልግሎት ኢንተርኔት ዝተገብረ ገደብ ዝስማዕ ዘሎ፣ መራሕቲ ቤተ ክርስቲያንን ኣመንትን ኣንጻር መንግስቲ ብትሪ ተቃውሞኦም ይገልጹ ኣብ ዘለውሉ እዋን እዩ። እዚ ከምዚ ኢሉ እንከሎ ድማ፣ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ንመጠንቀቕታ ሓበራዊ ሓይሊ ጸጥታን ድሕነትን ኢትዮጵያ ከም ዘይትቕበሎ ኣፍሊጣ። ሲኖዶስ እታ ቤተ ክርስቲያን ኣብ ዝሃቦ መግለጺ፣ እቲ ናይ ሰልፊ ክልከላ መንግስቲ ሕጂ እውን እቲ ጸገም ንምፍታሕ ዘይኮነስ፣ እታ ቤተ ክርስቲያን ሓንሳብን ንመወዳእታን ግዜ ንምዕናውን ንምጥፋእን ዝተኣወጀ ኣዋጅ ምዃኑ ክንኣምን ገይርና ክብል ነቒፉ። ሓበራዊ ሓይሊ ጸጥታ ድሕነትን ኢትዮጵያ፣ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ን12 ለካቲት ክካየድ ዝጸውዓቶ ሰላማዊ ሰልፊ ፍቓድ ከም ዘይብሉ ኣፍሊጡ ነይሩ እዩ። ሓበራዊ ሓይሊ ጸጥታን ድሕነትን ኢትዮጵያ ኣብ ተመሳሳሊ መዓልትን ቦታን ዘይሕጋዊ ሰልፍን ካልእ ጎነጽ ዘስዕቡ ንጥፈታትን ብምጽዋዕ፣ ህይወት ዜጋታት ዝጠፍኡሉ ኣጋጣሚ ንምፍጣር ምልዓል ይግበር ከም ዘሎ ምርግጋጽ ከም ዝኸኣለ ሓቢሩ። ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ን12 ለካቲት ናይ ተቃውሞ ሰላማዊ ሰልፊ ክካየድ ጸዊዓ እያ ዘላ። እታ ቤተ ክርስቲያን ምስቲ ሕጋዊ ኣይኮነን ዝበለቶ ሽመት ጳጳሳት ተተሓሒዙ መንግስቲ ጣልቃ ብምእታውን ብምድጋፍን ማእሰርቲ፣ ስቅያትን ቅትለትን ይፍጽም ኣሎ ብምባል ምእመናን ሰላማዊ ሰልፊ ከካይዱ ጸዊዓ ኣላ። መንግስቲ ኢትዮጵያ ብወገኑ ምስቲ ኣብ ቀረባ እዋን ኣብ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ዘጋጠመ ቅልውላው ንዝተሓሓዝ ኩነታት ኣብ ግምት ብምእታው ምርግጋእ ሃገርን ድሕነት ዜጋታትን ንምሕላው ተሪር ሕጊ ናይ ምኽባር ስጉምታት ከም ዝወስድ ኣፍሊጡ። መንግስቲ ትማሊ ሓሙስ ብቤት ጽሕፈት ኣገልግሎት ኮሚኒኬሽን ኣቢሉ ኣብ ዘውፅኦ መግለጺ እዩ ነዚ መጠንቀቕታ ዝሃበ። ነቲ ኣብ መንጎ ኣቦታት ኦርቶዶክስ ተዋህዶ ኢትዮጵያ ተፈጢሩ ኣሎ ዝበሎ ምፍልላይ ንእከይ ፖለቲካዊ ዕላማ ክጥቀሙሉ ዝንቀሳቐሱ ኣካላት ይቃልዑ ከም ዘለዉ ዝሓበረ እቲ ቤት ጽሕፈት፣ እከይ ዕላማ ዘለዎ ጉጅለ ተወዲቡ ስራሕ ጀሚሩ ኣሎ ኢሉ። እቲ መግለጺ ወሲኹ፣ መንግስቲ ንምንዋጽ ድልየት ዘለዎ ዝበሎ ኣዳላዊ ናይቲ መስዋእቲ ሰልፊ ዝተባህለ ኣወሃሃድቲ ፖለቲከኛታትን መንእሰያትን ዝሓቖፈ ኣወዳድባ ብኣጽዋር ተሓጊዙ መንእሰያት እናመልመለ ምውፋር ጀሚሩ ኣሎ ክብል እውን ሓቢሩ። እዚ ውዳበ ምስ ዕጡቓት ሓይልታት ዝምድና ብምምስራት ጉጅለ ሜድያ እውን ይውድብ ከም ዘሎ ኣብቲ መግለጺ ተሓቢሩ ኣሎ። መንግስቲ ፌደራል ነዚ መግለጺ ዘውፅአ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ነቲ ሓበራዊ ሓይሊ ዕማምን ጸጥታን ድሕነትን መንግስቲ ዘውፅኦ እገዳ ሰልፊ ኣይንቕበሎን ድሕሪ ምባላ እዩ። መንግስቲ ካናዳ ነቲ ዝደኸመ ስርዓተ ክንክን ጥዕና እታ ሃገር ንምሕጋዝ ንልዕሊ 10 ዓመታት 200 ቢልዮን ዶላር ካናዳ ወይ 149 ቢልዮን ዶላር ኣሜሪካ ንምምዋል ቃል ኣትዩ። እዚ ከም ወለዶኣዊ ጽገና ስርዓት ጥዕና እታ ሃገር ዝተወስደ እማመ ምወላ ብሰሉስ ወግዓዊ ኮይኑ ዘሎ። ሆስፒታላት ካናዳ ብሰንኪ ሕጽረት ሰራሕተኛታት ነዊሕ ግዜ ብዝወስድ ድንጉይ ኣገልግሎት ንኣዋርሕ ክቃለሳ እየን ጸኒሐን። ተሓከምቲ ሕክምና ንምርካብ እናተጸበዩ እንከለዉ ህይወቶም ከም ዝሓለፈ ዝገልጹ ጸብጻባት እውን ወፂኦም ነይሮም እዮም። ስርዓተ ጥዕና ካናዳ ንኹሎም ዜጋታትን ኣብቲ ሃገር ቀወምቲ ነበርትን ንዝኾኑ ናጻ ሕክምና ክረኽቡን ኣብ ዝደለይዎ ሆስፒታል ዶክተርን ኣገልግሎት ክረኽቡን ብኸፈልቲ ግብሪ ዝምወል እዩ። እዚ ክፍሊት ካብ ፈደራልን ክልላትን ብዝርከብ ገንዘብ ዝኽፈል ኮይኑ ግን በብደረጃ ከባቢ እዩ ዝመሓደር። ኣስታት 25 ሚእታዊት ሓገዝ ብስግግር ጥዕና ካናዳ ወይ ድማ ካናዳ ሄልዝ ትራንስፈር ኣቢሉ ካብ መንግስቲ ፈደራል ዝርከብ እዩ። ቀዳማይ ሚኒስተር ጃስቲን ትሩዶ ብዛዕባ እቲ ዝግበር ሓገዝ ነቶም ነቲ ቀዳማይ ሚኒስተር ንስርዓተ ክንክን ጥዕና ንዝወፅእ ወጻኢታት ወሰኽ ክገብር ብተደጋጋሚ ጸቕጢ ክገብሩ ንዝጸንሑ ኣመሓደርቲ ክልላት እዩ ኣቕሪቡ። ቀዳማይ ሚኒስተር ትሩዶ ብሰሉስ ምስ ኣመሓደርቲ ክልላት ምዝታይ ስዒቡ፣ ካናዳውያን ኣብ ህዝባዊ ማሕበራትና እምነት ምእንታን ክህልዎም ሎም መዓልቲ ስጉምቲ ንወስድ ኣለና። እዚኣ ዓባይ ሃገር እያ፣ ብዓበይቲ ገስገስቲ ሓሳባት ዝተሃንጸት ዓባይ ሃገር ብምባል ናቱ መንግስቲ ንዝወስዶ ስጉምቲ ወግዓዊ ገይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።